ሰላም ሰላም ክቡራት ኤርትራውያን ኣሕዋተይ፣ ሙሉእ ዓለም ዘለኹም ንእሽቶን ዓብን፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን ኮይነ ናተይ መደባት ዝርግሓልኩም ኣለኹ። ሎማዓንቲ ኸዓ ክቡር ኣቦና ሒዝናልኩም መጺና ኣለና፣ ከሰተ መሓሪ። ከም ትፈልጥዎ ኣቦይ ኣጋጣሚ ቅድሚ ዳርጋ 5 ዓመት ሓሚሙ፣ ስትሮክ ዝበሃል ሕማም። ኣብ ሓደ መደብ ቅድሚ ኣምጽኤ ነይረ፣ ብሓንሳብ ሽዑ ንሂረኩም ገሊጸልኩም እቲ ሽግራት እንታይ ሕሊፉ፣ ሰለስተ ሃርት ኢንፋርክት፣ ከምኡ ከዓ እዚ ስትሮክ ዝበሃል ብጀርመን ሽላግ ኣንፋል ሕማም ሓሚሙ። ሕጂ ካብኡ ንንዮ ካብኡ ንድሕሪት እቲ ዛረባ ጠፊኡ። ሕጂ ንበዓሉ ብዙሕ ክዛረበኩም ኣይክእልን እዩ፣ ግን በቃ ከርእየኩም ከም ሲምቦል እሱ ነቲ ቃልሲ ናይ ኩሉ ኤርትራዊ ኣብዛ ዓለም ንለውጢ፣ ንሰላም፣ ንምዕባለ ናይ ኤርትራ ይድግፎ እዩ። ኣማ ነቲ ቃልሲ ናይ ፍትሒ ኤስፔሻሊ በዓሉ ነዊሕ ዓመታት ኣብ ጉዳይ ድላይ ፍትሒ ተቃሊሱ ንኤርትራ ሃማን ኣብ ውሽጢ ኤርትራ ኣብ ህዝባዊ ግንባር ተሳሊፉ ነይሩ፣ ካድረር ነይሩ። ነዊሕ ታሪክ ኣለዎ ኣብኡ። ኣነ ስለ ንእሽቶ ነይረ ቀደም ነግረኒ ኣይነበረን። ብዛዕባ ናቱ ሕሉፍ ብዙሕ ዛረበና ኣይነበረን ንዓና ንደቁ ማለት። ግን ሕጂ ምስ ሓመመ ኣነ ሃቲ ናተይ ስራሕ ምስ ጀመርኩ ኣብዚ ፖለቲካዊ ነገራት ሽዑ ቤተሰብ ንዑ ዝፈልጥዎ ደው ኢሎም ኣጻዊቶምኒ። ሕጂ ኣቦይ ናቱ ቀንዲ ዓዱ ገነሰባ እዩ፣ ቴድረር ኣብ ኣከለጉዛይ። ንሕና ጥንታውያን ደቂ ባት ናይዚ መሬት ኢና። ካብ ቀደም ኣትሒዞም ኣቦታትና ኣብኡ እዮም ነብር ነይሮም። እቲ ናትና ታሪክ ብዛዕባ ህዝቢ ቴድረር ሃማን ሓደ ምሁር ኣቦና ገሊጽዎ ነይሩ። እቲ ኣቋራጺ ኣምጺእልኩም ኣለኹ፣ ዳሕራይ ክሰምዕዎ ከለኹም። ሕጂ ኣቦይ ብጣዕሚ ይኮርዕ ብዛዕባ ናቱ ታሪክ፣ ብዛዕባ ናቱ መሬት፣ ብዛዕባ ኩሉ፣ ብዛዕባ ሃገሩ፣ ብዛዕባ ኤርትራ። ስለዚ ኣነ ሃቲ መርገጺ ናይ ኣቦይ ክወስዶ ደልየ ዘለኹ፣ ኣነ ኮርዕ ኤርትራዊ ምዃነይ። ሕጂ ኣነ ሃኒ ኤርትራ ኢለ ይጽዕር ዘለኹ ኣብ መጀመርታ ደረጃ። ሕጂ ኣብዚ እዋን ህዝቢ ትግራይ ኣብ ብጣዕሚ ሽግር እዩ ዘሎ። ኣቦይ ሃማን ብጣዕሚ ሓዚኑ ኣሎ። ብጣዕሚ ሓዚኑ ዘሎ። መዓልታዊ ብሓንሳብ ኢና ንከታተሎ ኩሉ ኣብ ዜና። ሕጂ ግን እቲ ቃልሲ ናይ ተጋሩ ብጣዕሚ እዩ ሕጒስዎ። ብጣዕሚ እቲ ናቶም ጻዕሪ፣ እቲ ናቶም ከመይ ገይሮም ብሓባር ብሓድነት ይቃለሱ ዘለዉ ብጣዕሚ ተሓጒሱ ኣቦይ ብጣዕሚ ይድግፎ እዚ መንፈስ ነቶም ተጋሩ። ንሕና ኤርትራውያን ኣጋጣሚ ከምኡ ዓይነት ቃልሲ እስካብ ሕጂ ኣካየድናን። እቶም ደለይቲ ፍትሒ ማለት ብዙሕ ብሚድያ፣ ብሶሻል ሚድያ እቶም ተጋሩ ነታ ዓለም ኣዛሪቦማ፣ ንሕና ኤርትራውያን ከዓ ንፌስቡክ ኣዛሪብናዮ። ሕጂ ግን ኣቦይ እንታይ ብለኒ ንዓይ ኩሉ ሻዕ ዓቕሊ ቁሩብ ግበር፣ ክህወኽ የብልካን፣ ነቲ ህዝቢ ሃማን ክርዳእካ ኣለዎ። ኣለዉ ብዙሓት ንፉዓት ደለይቲ ፍትሒ። ብዙሕ ግዜ ከምኡ ንዓይ ክርዳኣኒ ይፍትን። እንታይ ኣነ ብዙሕ ክሪቲሳይዝ ስለ ዝገብር፣ እቶም ንዓይ ዝፈልጡኒ ቅልጡፍ ለውጢ ስለ ደሊ ዝነበርኩ ኣነ ብዙሕ ነቅፍ ነይረ ንሰብ፣ ይቅሬታ ኣብለኩም ፈቱ። ግን ብሕማቕ እንኩ ማለት እየ ነይረ። ኣነ ስለ ኣብዚ ዝተወለድኩ ኣብ ስደት፣ በቃ ንሕና ከምኡ ኢና ተማሂርና፣ ቅልጡፍ ስራሕ፣ ቅልጡፍ ለውጢ። ከምዚ ካብ ሕጂ እቲ ናትና ሽግር ምስ ረኣኽዎ፣ እቲ ደላይ ፍትሒ ፋሕፋሕ ኢሉ በቃ ኣብ ኣርብዓ ጨንፈር ይሰርሕ ዘሎ ኣብዚ እዋን። ሕጂ እዚ እቲ ሽግር ብሓንሳብ ብሓባር ስራሕ የለን። ግን ኣብ ቀጻሊ ኣቦይ ማለት ተስፋ ኣይቆረጸን። እሱ ኩሉ ሻዕ ኣብታ ደላይ ፍትሒ መገዲ እዩ ቅጽል። በቃ እሱ ንባዕሉ ኣብ ህዝባዊ ግንባር ሓደ ካብቶም 73 ዝተለዓሉ መንካዕ እዩ። ማለት ናቱ ግቡኡ ገይሩ እዩ ነቲ ፍትሒ፣ ነቲ ቃልሲ ኣብ ውሽጢ ኤርትራ ተዛሪቡ። ምሁር ኣካል እዩ ነይሩ፣ ናይ ህዝባዊ ግንባር ካድረር ነይሩ። ሕጂ ኣብዚ ብዙሓት ኣለዉ ሚድያ መጺኦም ትምህርቲ ዘይብሎም፣ ኣፍልጦ ብዛዕባ ፖለቲካ ብዙሕ ዘይብሎም፣ ብረት ሒዞም ዘይፈልጡ፣ ግን ኣብዚ ሚድያ ብዙሕ ዝጉስጉሱ፣ ብዙሕ ገንዘብ ዝገብሩ ኣብ ዩቲዩብ እና ኣብ ገለ። ሕጂ ኣነ ንዖም ምስ ኣቦይ ወዳደሮም እንተኮይነ ብጣዕሚ ይግረም። እሱ እዚ ምስጢር ኩሉ ሻዕ ውሽጡ ሒዝዎ ነይሩ፣ ዝዛረበ ኣይነበረን። ኩሉ ሳዕ በቃ እዚ ምስጢር ኣብ ውሽጡ ሒዙ ምሳና ነብር ነይሩ። ኣነ ዳሕራይ ምስ ዓበኹ እየ ፈሊጠ እዚ ሓቅታት ማለት ኣፉ ምስ ዓጸወ። ሕጂ እዚ ሃቲ ቀንዲ ሽግር ኣነ ንኣቦይ ወላ ሓንቲ ክሓቶ ኣይክእልን እየ። ንዓይ ዝሕዝነኒ ማለት ኣነ ንዑ ብዙሕ የዛረቦ ናቲ ሓሳባት ነግሮ፣ ግን እሱ ንዓይ መልሲ ክህበኒ ስለ ዘይክእል ጽቡቕ ከቢድ እዩ። ሕጂ ካብ ኣቦይ ኢንፎርሜሽን ክወስድ እንታይ እዩ ንዓና ናብ ቅድሚት ክወስደና ወይ እንታይ ናቲ ጌጋታት ጽቡቕ ሓሳባት ካብኡ ክወስድ ኣይክእልን እየ ኣብዚ እዋን። ኣነ ሕጂ በዚ ብጣዕሚ ይሓዝን። ስለዚ ኣነ ኣብ ብዙሕ ጌጋታት ገብር ዘለኹ ስምታይ ንኣቦይ ብጣዕሚ ይኣምኖ፣ ንካልኦት ሰባት ብዙሕ ክኣምኖም ኣይክእልን እየ። ብፍላይ እዞም ናብዚ ዝመጹ ሓደሽቲ ኣለዉ ብዙሓት ዓበይቲ ኣቦታትና ኣሕዋትና ኣነ ዝኣምኖም፣ ግን ኣቦኻ ንኣቦኻ ኩሉኻ ኣምኖ፣ ካብ ኣቦኻ ብዙሕ ክመሃር ክእል። ስለዚ እዚኣ ብጣዕሚ ዓባይ ጉድለት ኣላትኒ። ግን ደሓን ኣቦይ ምሳይ ኣሎ፣ ምሳና ኣሎ፣ ምስ ህዝቢ ኤርትራ ኣሎ። ኣላ መዓልቲ ሕጂ ኣቦና ንዓበየ ይሄድ ኣሎ። በቃ ኣነሱ የላቦ ነቲ ህዝቢ ንሕና ብናተይ ርእይቶ ነዚ ደላይ ፍትሒ ሰን ሓሳብ ቀስ ብቀስ ከጥፍኦ ኣለና ኣብዚ ዲያስፖራ። እዚ ግን ናተይ ውልቃዊ ርእይቶ እዩ። በቲ ሓደ ሸነኽ እዚ ህግደፍ ዝበሃሉ እዞም YPFDJ ደጋፊ ናይ ስርዓት ኢሳያስ ሰማማን ኣብ ስደት ኣይሰርሕን እዩ። ስምታይ ጥዑም ህይወት እናነበርካ ፍርቂ ሰለፍ ደርሆ እናበላዕካ ነቲ መንግስቲ ክትድግፎ ኣይክእልንኻ። ከምኡ ከዓ ጥዑም ህይወት እናነበርካ ኣብ ዓዲ ህግ እናሃለኻ፣ ዓዲ ፍትሒ እናሃለኻ ደላይ ፍትሒ ክኸውን ኣይክእልን ኢኻ። ደላይ ፍትሒ ተኮይንካ ናብቲ ዓዲ ክሄድ ኣለካ፣ ኣበይ ፍትሒ ተሪፉ ዘሎ። እዚ ግን ኣቦይ ቀስ ብቀስ ክምህሮ እየ፣ እቲ ናተይ ስነ ሓሳብ እዩ። እዚ ሕጂ ሓድሽ ጀሚረ ዘለኹ። በቲ ጽላል መንእሰይ ኤርትራ ገይረ ነቲ መንእሰይ ናይ ኤርትራ ብሓበራ ክጥርንፎ ክፍትን እየ። ብዘይ ደላይ ፍትሒ ዶ ወይ ህግደፍ፣ ከምኡ ከዓ እዚ ኣውራጃዊ ጽልኢ ክጠፍእ ኣለዎ፣ ጸርፍታት ናብ ካልኦት ኣውራጅታት ክጠፍእ ኣለዎ። ኣነ ከም ወዲ ኣከለ ጉዛይ ብኣቦይ ካብ ቴድረር፣ ብኣደይ ከዓ ካብ ሑጸይቱ ዓዲ ቀይሕ ይኮርዕ እየ ኣከለ ጉዛይ ምዃነይ። ግን ንሕና ሕጂ እቶም ቴድረር፣ ህዝቢ ቴድረር ምስ ሓማሴን ጽቡቕ ዝምድና ኣለና። መሓመድ ጻዕዳ ኣቦና እዩ፣ ዳሕራይ ሃማን ክሰምዑኹም። እሱ ሃማን ካብ ናቱ ደቁ ሃማን ናቱ ዘርኢ ሃማን ኣብ ሓማሴን ኣሎ። ብስጋ ንሕና ኣሕዋት ኣለና ኣብ ሓማሴን፣ ንሕና ደቂ ቴድረር ማለት። ንሕና ጥንታውያን ደቂ ባድኒ ኣከለ ጉዛይ ኢና። ስለዚ ንሕና ኣሕዋት ኣለና ኣብ ሓማሴን። ብዙሓት ደቂ ቴድረር መዋስብትና እዮም እቶም ደቂ ሓማሴን ሃማን። ስለዚ ኣነ ዘይቅበሎን ኣብ ኣከለ ጉዛይ፣ ሸነኽ ኣከለ ጉዛይ ኣለዉ ሰባት፣ ሽማት ክጥዕስ ኣይደልን እየ፣ ግን ኣለዉ ሰባት ሪኦም ኣብ ሚድያ ወፂኦም ንሓማሴን ፀርፉ ሙሉ መዓልቲ። እዚ ኣነ ክድግፎ ኣይክእልን እየ፣ ሓማሴን ኣሕዋትና ስለ ዝኾኑ፣ ከምኡ ከዓ ኩሉ ክፋል ናይ ኤርትራ ኣሕዋትና እዮም። ስለዚ በቃ እዚ ፀርፍታት ገዲፍካ ናብ ሓደ ክመፅእ ኣለና። ኩላትና ደላይ ፍትሒ። ብናተይ ርእይቶ ከም ኣብርሃም ኣብዚ ስደት ኣይሰርሕን እዩ። እዚ ደላይ ፍትሒ ስነ ሓሳብ ገዲፍኩም ነቲ መንእሰይ ጽልኢ ክምህርዎ የብልኩምን። በቃ ከመይ ገይሩ እቲ መንእሰይ ኤርትራ ክጥርነፍ፣ ብመንእሰይ ኤርትራ፣ ጽላል መንእሰይ ኤርትራ ወሲዱ ንቁም ነገር ጥርነፍ፣ ሽዑ ብሓንሳብ ንለውጢ፣ ንምዕባለ ናይ ኤርትራ ኢልካ ምስ ኩሉ መንእሰይ ተሓቢርካ ክሰርሕ ኣለካ። ብናተይ ርእይቶ ንሕና ኣብ ዴሞክራሲ ሃገር ንነብር ኣለና፣ ኣብ ጽቡቕ ሃገር ኣለና። ኣብዚ ጽቡቕ ገርና ብሚድያ ብብዙሕ ክሰርሕ ክእልና፣ ግን እዚ ጽልኢ ክጠፍእ ኣለዎ። ደላይ ፍትሒ 40 ጨንፈራትን 40 ውድባት በዚሑ በቃ። እዚ ከዓ ናብ ሓደ ኣይመጽእን እዩ። ከምኡ ከዓ እቲ ህግደፍ ከዓ በዚሖም በቃ፣ እቶም ህግደፍ ከዓ ከምኡ በዚሖም። ሕጂ ናብ ማእኸል መገዲ፣ ማእኸላዊ መገዲ ነቲ ሰብ ከብጽሖ እሱ እዩ ናተይ ጻዕሪ። ኣቦይ ከዓ ከታተለና እዩ፣ ኩሉ ሻዕ ምሳና ኣሎ፣ ታሪኽ ኣትሪፉ እዩ። ስለዚ ሎማዓንቲ ኣምጽኤ ምእንቲ ስም ክርእይዎ ኣሎ፣ ከታተለኩም ኣሎ፣ ቀጽልዎ፣ በርትዑ። ሞቲቬሽን ኩሉ ሻዕ ኣሎ ምሳና። ጉድ። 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 ክዛረብ ከማን ኣይክእልን እንተኾይኑ ያ። ኩሉ ይርዳእ። ተረዲእኩም? ኩሉ ይርዳእ። ወይ፣ ወይ። ኩሉ ይሰምዕ። ሙሉ መዓልቲ ኣሰና ይከታተል። ብዙሕ ኣሰና፣ ከምኡ ከዓ ንጀይ ስቱድዮ ሰምዑ እዩ፣ ንተፈታዊ ቶክ ሾው ሰምዑ እዩ። ኩሎም ነሽነሽ ኣማን ስሒቱ ሰምዑ እዩ። ኩሉ በቃ ሙሉ መዓልቲ ስለ ብዙሕ ዘይንቀሳቐስ ኣብ ገዛ ስለ ዘሎ ዜና ይከታተል እዩ። ስለዚ ናትኩም ስራሕ ኩሉ ሪኦ እዩ። ሕጂ ግን ስለ ዘይዛረብ እሱ እዩ እቲ ዘሕዝን ነገር ማለት ብጣዕሚ ዘሕዝን። ኣነ ብዙሕ ክመሃር ምከኣልኩ፣ ኣቦይ ካድረ ነይሩ ኣብ ህዝባዊ ግንባር፣ ታሪኽ ኣለዎ ኣብ ኤርትራ። ብጣዕሚ ዘሕዝን እዩ ማለት ንዓይ ሃማን ኣብ ደቀምሓረ ትምህርቲ መሃር ነይሩ። ኣብኡ ላዕሊ ደረጃ ትምህርቲ ወዲኡ። ሽዑ ሓና ኣዲስ ኣበባ ከይዱ ኣቦኻ ትምህርቲ ቀጺሉ። ዳሕራይ ውግእ ምስ ተጀመረ ባዕሉ ከይዱ ተሳሊፉ፣ ባዕሉ እዩ ከይዱ ማለት ሰሚዑ ውግእ ኣሎ ገለ እሱ ከማን ክሃድም ከኣለ። ግን ንባዕሉ ካብ ኣዲስ ኣበባ ትምህርቱ ኣቋሪጹ ናብ ኤርትራ ናብ ሳሕል ከይዱ ተሳሊፉ። ሽዑ ኣብኡ ካሪየር ገይሩ ማለት ካድረር ኮይኑ ሪኦሞ በሊሕ እዩ ገለ ከምዚ። ሽዑ ካድረር ምስ ኾነ ፖለቲካዊ መደባት ተማሂሩ፣ ኮሚሽናሪ ተማሂሩ፣ ስራሕ ጀሚሩ ኩሉ። ዳሕራይ ሃነ ኢሳያስ ላንጋ ላንጋ መገዲ ምስ ሪኦሞ ብቁልጡፍ ተረዲእዎም። ከምዚ እዚኦም ሎማዓንቲ ናብዚ መፂኦም ሕጂ ኣፎም ተኸፊቱ ሃንደበት ከምዚ ሓለውቲ ሃገር መስሉ ደልዮም ዘለዉ፣ ብረት ሒዞም ዘይፈልጡ፣ ኣብ ገድሊ ዘይነበሩ ወይ ብዙሕ ታሪክ ዘይብሎም ኣብ ኤርትራ፣ ኣብዚ ግን ዓው ዓው ብሉ ዘለዉ ኣብ ሚድያ። ብኦም ኣንግረም እንታይ ኣቦይ ኣብኡ ተዛሪቡ ሽዑ በቃ ምስቶም መንካዕ ዝበሃሉ ውድብ ነይሩ። ተላዒሉ ዳይሬክትሊ ንኢሳያስ እምቢ፣ ነቶም ተጋዳላይ ኢሎም እዮም ተላዒሎም፣ ነቲ መሰል ነቲ ተጋዳላይ ታሪኾም ኣትሪፎም ብሓፂሩ። ሕጂ ኣቦይ ከዓ እስካብ ሕጂ ወላ ሓንቲ በቃ ሚድያ ከፊቱ ኣይፈልጥን፣ ኣብ ዩቱብ ተዛሪቡ ኣይፈልጥን፣ ንገንዘብ ኢሉ ፅዕረ ኣይነበረን። ተረዲኩም? እዚኦም ንሕና ግን ናይ ሎማዓንቲ ሪኦም ዘለና ብዙሓት በቃ ይሄድ ነይሩ ናብ ኣኼባታት ከይዱ። ወይ ይሳተፍ ነይሩ ኣብ ኣኼባታት፣ ኣብ ዝተፈላለየ ከምዚ ጀኔቫ ከይዱ ነይሩ 2016 ኣማን ምስ ሕማሙ ምስ ኩሉ ፀገሙ ማለት ከም ዝክእሎ ይሳተፍ ነይሩ ኣብ ኣኼባ ኣብ ገለ ኣብ ፍራንክፉርት ካስል ቀስቃስ ነይሩ። ግን ከምዚ ሚድያ ከፊቱ ንገንዘብ ኢልካ ጎስጋስ ከምኡ ኢንተረስ ኣይነበሮን ገለ። ንሕልና እዩ ዝሰርሕ ማለት ብልቡ ይሰርሕ ንሃገሩ። እዚ ኣነ ክላበወኩም እዚ ደላይ ፍትሒ ሪኦ ዘለና ናይ ሎማዓንቲ ብዙሕ እቲ ሚድያ ናይ ገንዘብ ኮይኑ በቃ ናይ ወረ ብዛዕባ ትግራይ ሃማንቲ ብዙሕ ዝዛረብ ዘሎ ንናቱ ጥቕሚ እዩ ይዛረብ ዘሎ። ንተጋሩ ሓሊ ይኾነ ዝዛረብ ዘሎ። ስምታይ ብቅድሚኡ ብዛዕባ ትግራይ ተዛሪቦም ኣይፈልጡን እዮም። ስለዚ ትግራይ ናይ ተጋሩ እያ፣ ተረዲእኩም? ናይ ኤርትራውያን ኣይኮነትን። ኤርትራ ናይ ኤርትራውያን እያ። ንሕና ኤርትራውያን ብዛዕባ ኤርትራ ክዛረብ ክእል ኣለና። ናብ ትግራይ ኾንካ ሎማዓንቲ ከይድካ ትግራይ ንቅድሚት ኣበይ ነርካ እዚ ብዙሕ ዓመታት? ተረዲእኩም? ኣነ እዚ ናተይ ርእይቶ እዩ ማለት እዩ። ሕጂ ኣነ ከም በቃ ኤርትራዊ እሱ ናተይ መገዲ ኤርትራ ንኤርትራውያን ብኤርትራውያን፣ ትግራይ ንተጋሩ ብተጋሩ። ሽዑ ከም ጎረቤትና ተከባቢርና ኩሉ ሻዕ ክነብር ኢና ምስኦም። ህዝቢ ትግራይ ከዓ ንፉዓት እዮም፣ ሓገዝ የድልዮምን እዩ። ሓገዝ ሓቲቶም ኣይፈልጡን እዮም። ንስኹም ኣብ ሚድያ ወፂኹም ብዛዕባኦም ዛረቡ ዘለኹም ሙሉእ መዓልቲ። እሶም ንባዕሎም ቃልሶም ካየዱ ኣለዉ፣ ፅቡቕ ኣለዉ፣ ኣብ ፅቡቕ መገዲ ኣለዉ ህዝቢ ትግራይ። ተረዲእኩም? ንሕና ኢና ደጊስና ዘለና። ሕጂ ግን ኣብዚ ስደት ቃልሲ የለን። ተረዲእኩም? ኣብ ስደት ክትጥርነፍ እዩ ዘለካ። ከም መንእሰይ ከዓ ምስ ኩሉ መንእሰይ ኤርትራ ብሓባር። እዚ ናተይ ርእይቶ እዩ። እዚ ደላይ ፍትሒ ኣይሰርሕን እዩ ኣብዚ ብናተይ ርእይቶ። ፍርቂ ሰለፍ ዶርሆ ናብ ኣርዓኻ ፅቡቕ ስራሕ እናሰራሕካ ደላይ ፍትሒ ከውን ኣይክእልን። ንፍትሒ ኣብ ባይታ ክቃለስ ኣብቲ ቦታ ቤት ፍትሒ ዘየለ። ቸ ጌቫራ፣ ማልኮም ኤክስ፣ ኔልሰን ማንዴላ እዚኦም ሰባት ደለይቲ ፍትሒ እዮም። ጉድ ጉድ። ኩሎም። ጉድ። እወ። እሶም ኣበዮም ተቃሊሶም? ኣብቲ ዓዶም፣ ኣብቲ ዓዶም ተቃሊሶም። ተረዲእኩም? ኣብቲ ዓዶም ተቃሊሶም፣ ኣብቲ ቦታ ኣበይ ፍትሒ ዘይነበረ፣ ኣብቲ ሽግር ዝነበረ ቦታ ኣብዮም ተቃሊሶም፣ ኣብዮም ተላዒሎም፣ ኣብዮም ተዛሪቦም። ከምዚ ናትና ደላይ ፍትሒ ኣብ ስደት ሆኖም ወፂኦም ዩቱብ ቻናል ከፊቶም፣ ሚድያ ከፊቶም ኣብ ደገ ኮይኖም ሽዑ ክጉስጉሱ ጀሚሮም ንገንዘብን ንሰብን ምእካብ። እሶም ኣብቲ ሃገር ፍትሒ ኣይነበረን፣ በቃ ተላዒሎም ህዝቢ ጠርኒፎም ኮስኪሶም። ማልኮም ኤክስ እናተዛረበ ተረሺኑ። ወይ ወይ። እናተዛረበ ረሺኖሞ። ማልኮም ኤክስ ኣብ ኣሜሪካ፣ እዞም ኣሜሪካ። ወይ ወይ ወይ። ማልኮም ኤክስ። ማርቲን ሉተር ኪንግ ከምኡ ኣብ ኣሜሪካ እናተዛረበ ተረሺኑ። ቸ ጌቫራ ዘይናቱ ሃገር፣ ናቱ ሃገር ኣርጀንቲና ነይሩ። ዶክተር ወዲኡ ተማሂሩ፣ ግን ሰሚዑ ኣሎ ከምዚ ፀገማት ገለ ፍትሒ የለን ኣብ ኩባ ብሓፂሩ። ባዕሉ ከይዱ ተሳቲፉ ኣብ በረኻታት ናይ ኩባ ምስ በዓል ፊደል ካስትሮ ቃልሲ ምስኦም ኣካይዱ። ተዓዊቶም። ሚኒስተር ኮይኑ ናይ ኩባ። እሶም ኩሎም እዚኦም ደለይቲ ፍትሒ፣ ኔልሰን ማንዴላ ኣብ ሳውት ኣፍሪካ ኮይኑ እዩ ተላዒሉ። እሱ ምሁር ነይሩ፣ ሎያ ነይሩ፣ ምሁር ሰብ እዩ ነይሩ። ንሳውት ኣፍሪካ ገዲፍዋ ከምዚኦም ናትና ሕጂ ሪኦም ዘለና ደለይቲ ፍትሒ ናብ ስደት ሃዲሙ ኣብኡ ኮይኑ ክጉስጉስ ምከኣለ። ምሁር እዩ ነይሩ። መፅሓፍቲ ክፅሕፍ ምከኣለ፣ ብዛዕባ ናቱ ታሪክ ክምህር ምከኣለ፣ ገንዘብ ክገብር ምከኣለ። ግን እሱ እንታይ መሪፁ? ኣብታ ሃገር ኮፍ ኢሉ ክቃለስ። እዚ እቲ ቁኑዕ መገዲ። ርዳእኩም ኣሎ ደለይቲ ፍትሒ? ኣነ ብሕማምኩም ማለት እዩ፣ ግን ሎጂክ ክሓስብ ክእል ኣለኩም። ንሕና ኣብ ስደት ኣለና። ኣብዚ ፍትሒ ኣሎ፣ ሕጊ ኣሎ፣ ዴሞክራሲ ኣሎ፣ ስራሕ ኣሎ። ኣብዚ ኮይንካ ከመይ ጌርካ ደላይ ፍትሒ ክኸውን? ደላይ ፍትሒ ማለት ንፍትሒ ፍሪደም ቃልሲ። እሱ ኣብቲ ሃገር ኣበይ ፍሪደም ዘየለ፣ ፍትሒ ዘየለ ኣብኡ ኮይንካ ክቃለስ ኣለካ። እቲ ታሪክ ንባዕሉ ምህረና ኣሎ። እዚኦም ተዓስኮም ሰባት ኔልሰን ማንዴላ፣ ቸ ጌቫራ፣ ማልኮም ኤክስ፣ እዚኦም ኩሎም ኣብ ዓዶም ተቃሊሶም ኣብኡ ሞይቶም። ስለዚ ደላይ ፍትሒ ሰነ ሓሳብ ክእለልዎ። ደላይ ፍትሒ ኣብ ስደት የሰርሕኒ፣ ህግደፍ ኣብ ስደት የሰርሕኒ። ኤርትራ ኤርትራዊ መንእሰይ፣ በቃ ኤርትራዊ መንእሰይ ኣብ ጣውላ ክኣምን ኣለዎ። ኣብ ጣውላ ክእከብ ኢና። ኣቦይ ምሳና ኣሎ። እሱ ብዙሕ እዩ ንኤርትራ ፅዒሩ። ኣነ ባዕለይ ናተይ ፃዕሪ ተበጊሰ፣ እሱ ናይ ግድን ደፍኣኒ ነይሩ ቀደም ንእሽቶ ኣለዉ። ግን ናተይ ፃዕሪ ባዕለይ እየ በጊሰ ብድሕሪ ናተይ ማእሰርቲ ግዜ ገለ። ሕጂ ኸዓ ኣቦይ ሕጉስ እዩ፣ ግን ኣሎ ብዙሕ ጉድለት ናተይ ይርድኣኒ እዩ። ብዙሕ ጌጋታት ኣማን ዝገበርኩ ኣሎ። ይቅሬታ ብትፈቱ ኣብዚ ነቶም ሰባት ዝፀረፍክዎም ብሚድያ ሕማቅ ተዛረብኩ። ንባዕለይ ዝሓለፉ ወርሕታት ሕማቅ ሰርሕ ነይረ። ኣብ ዕንቅፈታት ኣትየ ነይረ። ህይወት ቀሊል ኣይኮነን፣ ተረዲእኩም? ኣነ ንባዕለይ ጋገ ከም ሰብ መጠን ፐርፌክት ኣይኮንኩን። ሕጂ ብዙሕ ጌጋታት ገብር ነይረ ዝሓለፈ ወርሕታት። ይቅሬታ። ሕጂ መገደይ ብፅፉፍ ክቅፅሎ ክፍትን እየ። ብኣገባብ ክሰርሕ ክፍትን እየ ንህዝበይ ክሕግዝ። ቅድም ቀዳድም ግን ኣነ ብዛዕባ ኤርትራ እየ ዛረብ። ካብ ሕጂ ንትግራይ ኣሕዋተይ ብዙሕ ሞራል ሂበ፣ ሞቲቬሽን፣ ግን ኣብዚ ሕጂ ይኣክል። እሶም ባዕሎም ቃለሱ ኣለዉ፣ ናቶም ተዛረብቲ ኣለዎም፣ ናቶም ምሁራት ኣለዎም። ስንታይ ኣነ ሕጂ ከም ኤርትራዊ ኩሉ ሻዕ ብዛዕባኦም ዛረብ ንገንዘበይ እንታይ ትርጉም ኣለዎ? ኤርትራ ካብ ትግራይ ገድድ። ተረዲእኩም እቲ ሲትዌሽን? ትግራይ ሃማን ብቅድሚ ደሓን እያ ነይራ። ዩኒቨርሲቲ ኣሎ፣ ኩሉ ኣሎ ኣብኡ። ዲሞክራሲ ሃማን ኣለዎም ባዕሎም፣ ምርጫ ገይሮም ኩሉ። ቃለሱ ኣለዉ እዞም ሰባት። ስንታይ ንነብሰይ ክዕሽዋ ሕጂ ኣብዚ ኮይነ ኣብ ስደት ትግራይ ንቅድሚት ብምሉ መዓልቲ። ናይ ብሓቂ ንተጋሩ ፈትዎም እንተኮይነ ወሪደ ምስኦም ቃለስ ኣለኒ። ነቶም ከምኡ ኢልኩም ዛረቡ ዘለኹም ማለት። ስለዚ ደሓን ሕጂ ኣብዚ ይኣክል ኣንብል፣ ሕጂ ኣሎ ሓደ ኣቦና ብዛዕባ ህዝቢ ቴድረ ተዛሪቡ። ንሕና ካብ ገለ ሰባት ዝበሃል ዓድና መፅእ፣ ብዙሓት ዓድታት እዩ ኣብ ቴድረ ዘሎ። ኣነ ዝፈልጥን ዓዲ ሙኻዳ፣ ዓዲ ነብሪ፣ ዓዲ ጎልጎል። ኩሉ ጣጣ እዩ። ዓዲ ሓድሽ፣ ሃሊቦ፣ ሃዞሞ። ኩሉ ጣጣ እዩ። ግን እዘን ዝፈልጥን፣ ኣነ ኩሉ የፅናዕኹ። ሽዑ ቴድረ ዓድና ከዓ ክልተ ገዳም ኣለዉ። ክልተ ገዳም ፍሉጣት፣ ታሪክ ዘለወን ገዳም እየን። ሓንቲ ኣብ ሃም ዝበሃል ቦታ ኣላ፣ ገዳም ሃም። እቲ ሓንቲ ከዓ ንዮሃንስ፣ ገብረ ዮሃንስ ዓባይ ኣብ ዓዲ ምዃዳ ዘላ። ሕጂ ብዛዕባኡ ሃማን ኣብ ኤሪቴፋ ኣሎ መግለፂ። ስለዚ ናትና ቦታ መሬት ታሪክ ዘለዎ መሬት እዩ። ኢና ንኢሳያስ ህያብ ክህቦ ኣይደልን ኢና። ንሕና ጥንታውያን ደቂ ባት ናይዚ መሬት ናይ ኤርትራ ኢና። ተረዲእኩም? ብቅድሚ ኤርትራ እታ ሃገር ሃማን ፍጠር ንሕና ደቂ ቴድረ ኣብኡ ነርና፣ እቲ ናትና ህዝቢ ካብ ንግስቲ ሳባ ኢና ውለድ። ስለዚ ንሕና ስኢና መሬትና ንሓደ ባዕዳውያን ንኢሳያስ ወይ ነዚ ኣብርሃ ካሳ ወይ እዚኦም መፂኦም ዘለዉ በቃ ምርሕነት ንዖም ኣይህቦምን ኢና። ተረዲእኩም? ክቡር መሬት ኣለና ንሕና። ንሕና ኤርትራውያን ኢና፣ ሕጉስ ኢና ብመሬትና፣ ንዑ ኢልና ኢና ንፅዕር ዘለና ነቲ መሬትና ክወስድ። ገለ ሰብኣይ ቀንዲ ዓዲ ኣቦይ ግን ኣብ ኩሸት ሃማን ኩሸት ዝበሃል ዓዲ ኣብ ቴድረ ከዓ ኣብኡ መሬት ኣለዎም። ስለዚ ኣብ ኩሉ ንሕና ቤተሰብ ኣለና። ኣብ ቴድረ ከምኡ ከዓ ኣብ ሙሉእ ኤርትራ ቤተሰብ ኣለና። ስለዚ እሱ እዩ ነይሩ እቲ መደብ ንሎማዓንቲ ምስ ክቡር ኣቦይ። ኣብ ቀፃሊ ናተይ መደባት ክገብር እየ። ኣቦና ምሳይ ኣሎ፣ ምሳና ኣሎ ማለት ይቅሬታ። ብሓንሳብ ንቅድሚት ህዝቢ ኤርትራ ተስፋ ዘይምቁራፅ። ህዝቢ ትግራይ ኣጆኹም። ግን ኣነ ጉዳይ ሃገረይ ክገብር ኣለኒ። በቃ ምእንቲ ኣነ ሓቂ መገዲ ክሰርሕ ኣብዚ ኮይነ ንዓኹም ከመይ ገይረ ክሕግዘኩም? ኩሉ ሻዕ ትግራይ ንቅድሚት ተይለ እዚ ሃማን ሓገዝ ኣይኮነን። ብዛዕባ ኤርትራ ክዛረብ ክፍትን ኣለኒ። ስለዚ ሰላም ሰንበት ንኩላትኩም፣ ሰላም ምሸት። ፒስ። ኣብ ካልእ መደብ ኣራኽበና። በዓል ሰላማት። ኦርቫ። ቻው ቻው በሉ። ስም ኣጋኣዝያን እንተኾይኑ ግን ኣጋኣዝያን ንትግራይ ይምልከቶም፣ ንሕዳር ይምልከቶም፣ ብዙሓት ኣለዉ። ንኣብነት ሕጂ ደቂ መሓመድ ፃዕዳ እንተልና ደቂ በለው እዮም። እዞም ኩሎም በዓል ቴድረር ዘለዉ ማለት እዩ። እዚኣቶም ሕጂ ትማሊ ደቂ መሓመድ ፃዕዳ ይበሃሉ። ትማሊ ኣስላም ነይሮም፣ ሎሚ ክርስትያን ኮይኖም። ግን ኣብቲ መበቆል ክትሪኦ ከለኻ በለው ኮለው ክንብል ከለና ጥንታውያን ደቀባት ናይዚ መሬት እዚ እዮም። ንሳቶም ጥንታውያን ደቀባት ናይዚ መሬት እዚ። ንግስቲ ሳባ ከማን ካብዚኣቶም እያ። ንግስቲ ሳባ ሲ እታ ንግስቲ ሳባ ናይ ኣክሱም ገዛኢት ዝነበረት ቅድሚ 3500ን ቅድሚ 3000ን ገለን ዝነበረ ንግስቲ እዚኣ ከማን ናቶም እያ ማለት እዩ። ኣዲኦም እያ ማለት ንግስቲ ናቶም እያ ከዓ። ንግስቲ ናቶም እያ። ሕጂ ንሳ ናብቶም ብሰማውያን ዝመፁ ወይ ከዓ ብሰሜን ዝመፁ ካልኦት ነቲ ግዝኣት ቅድሚ ምሓዙ ንሳ እያ ገዛእት ነይራ ማለት እያ። ንግስቲ ሳባ ኣብ ኣክሱም ኮይና ንሳ ናይ በለው፣ ናይ ደቂ በለውን ናይ ከለውን ዝበሃሉ ገዛኢት እያ ነይራ። ስለዚ ንሳቶም ሕጂ እቲ ኣጋእዚ ዝበሃል እቲ ቅድሚኡ ሳባነስ ወይ ከዓ ሳባነስ ዝብል ቋንቋ ነይሩ እዩ። ሳባነስ ዝብል ቋንቋ ነይሩ። ነቲ ሳባነስ ከዓ እዚ ግእዝ ዝበሃል ቋንቋ ቀይርዎ ማለት እዩ። ብድሕሪኡ እዚ ግእዝ ዝበሃል ንነዊሕ ግዜ ኣብዚ ምድሪ ሓበሻ ከይዱ ካብኡ ከዓ ንትግረን ትግርኛን ሒዳረብን ከዓ፣ ንትግረን ትግርኛን ኣምሓርኛን ከዓ ወሊዱ ማለት እዩ። ሕጂ እዞም በዓል ሒዳረብ ንብሎም ዘለና ሕጂ ዳመች እንግደም ዝበሃል ኣብዚ ከባቢ ቀይሕ ባሕሪ ወይ ከዓ እዚ ከባቢ ምብራቓዊ ጸድፍ ከም ዝነበረ ይነግረካ እዩ። ሕጂ ናታቶም እዩ ማለት፣ ናይቶም ሒዳረብ ዝነበረ ማለት እዩ። ብሓፈሻዊ ግን እቲ ንግስቲ ሳባ ግን ኣይኮነን ንዓኣቶም ሲ ስጋዕ ሻዊስ ዓረብ ብምሉእ በዓል የመን ስጋዕ ማካ እውን ኣብርሃ ወኣጽብሃ ዝበሃሉ ኣብቲ ግዜ ኣብርሃ ወኣጽብሃ ኢዛና ቲዛና ዝበሃሉ ማለት እዩ። ዳሕራይ ምስ ተጠመቑ ኣብርሃ ወኣጽብሃ ተባህሉ። ስጋዕ ኣብርሃ ሲ ኣብ የመን ኮይኑስ ስጋዕ እዚ ኩሉ ሻዊስ ዓረብ ይገዝእ ነይሩ እዩ ማለት እዩ። ኣብቲ ግዜ ልደተ ክርስቶስ እዩ ዝኸውን ዘሎ እቲ እዋን ማለት እዩ። እቲ ቅድሚኡ ዝነበረ ቅድሚ ልደተ ክርስቶስ ግን እዚኣቶም ንግስቲ ሳባ ማለት እዩ። ንግስቲ ሳባ ሰንሰለት ናታ እዩ። እቲ ኣብ ኢትዮጵያ 12 ሃፀያት ኣለዉ ክንብል ከለና፣ እዞም 12 ሃፀያት ካብ ንግስቲ ሳባ ሰንሰለት ናታ ዝወረዱ ማለት እዩ። ሕጂ እቶም ደቀባት ገለ ንብሎም ዘለና ሲ፣ እቶም ደቀባት ዝበሃሉ እቶም ኣብ ምድሪ ሓበሻ ዝነብሩ ዝነበሩ ሓበሻ ዝበሃሉ ህዝቢ ወይ ከዓ እቶም ኣግኣዝያን ዝበሃሉ ልክዕ ደቀባት ንሳቶም እዮም።